እቲ ፊልም ክጅምር ስሊንደር ሳሃን ዝበሃል የርእየና። ሮነር ሳሃን ሓዳሽ ተመርዓዋ ሰበይቲ ክትኮን ከላ ካብ ባቡር ክትወርድ ክሕግዛ ከሎ ንዕዘብ። ስሊንደር ከም ሓደ ግለሰብ ኣብ ሓደ ሓይሊ መብራህቲ እናሰርሐ ሂወቱ ይመርሕ ዝነበረ ክኸውን ከሎ ሓደ መዓልቲ ግን ጓል መምህሩ ኣቶ ጉፍታ ክትመርዓው ስለ ዝኾነት ናብኡ ምርሐ። ኣብቲ ቦታ ምስ በፅሐ ንጓል መምህሩ ምስ ረኣያ ብሃንደበት ኣብ ፍቅሪ ወደቐ። እታ ጓል ታኒ ትበሃል ኮይና ኣቶ ጉፍታ ንሱሪንደር ምስ ጓሎም የላልይዎ። ሱሪንደር ንፉዕን ስነ ስርዓት ዘለዎ ተማሃራይ ስለ ዝነበረ ንጓሎም ኩሉ ግዜ ስለሱ ይነግርዋ ነበሩ። ታኒ ኣቦኣ ዝፈትዎ ተማሃራይ ምዃኑ ምስ ፈለጠት ኣቦኣ ኣብ ቁፅጥር ዘብዝሓሉ ዝነበረ ብኡ ምክንያት ከም ዝኾነ ብፀወታ ጌራ ድሕሪ ምንጋራ ናይ መርዓዓ መዓልቲ ስለ ዝኾነ ግን ብሓጎስ ክትሕልፎ ናብ ታሕቲ ወሪዳ ምስ መሓዙታ ክትስዕስዕ ጀመረት። ሱሪንደር ንታን ድሕሪ ምልላዩ ተዓኒዱ ክጥምታ ይጅምር። ዋላ እውን ምስኣ ክነብርን ክምርዓዋን እንተደለየ ኮይኑ ግን መዓልቲ መርዓዓ ብምዃኑ ክገብሮ ዝኽእል ነገር ኣይነበሮን። በዚ ሰዓት ኣቦኣ ኣቶ ጉፍታ ንጓሎም ሓደ ነገር ይነግርዋ። ታኒ ከዓ ኣቦኣ ዝነገርዋ ሰሚዓ ብስምባደ ናብ ደገ ወፀት። ኣቶ ጉፍታ ከዓ ሃለዋቶም ኣጥፊኦም ይወድቁ። በቲ ነገር ድንግርግር ዝበሎ ሱሪንደር ከዓ ካብቶም ዝርብሹ ዝነበሩ ሰባት ንሓደ ጠጠው ኣቢሉ እንታይ ከም ዝተፈጠረ ይሓቶ። እቲ ሰብ ከዓ ንሱሪንደር ከም ዝበሎ ሰብኣይ ታኒ ምስ ቤተሰቡ ብመኪና ናብ ዝናመፁ ከለዉ እታ መኪና ሓደጋ በፂሕዋ ኩሎም ኣብታ መኪና ዝነበሩ ሰባት ከዓ ከም ዝሞቱ ይነግሮ። ነዚ ዝሰምዐ ሱሪንደር ኣመና ብምሕዛን ንኣቶ ጉፍታ ናብ ሕክምና ብምኽታል ኣብቲ ሕክምና ኮይኑ ንኣቶ ጉፍታ ክጽልይ ጀመረ። ኮይኑ ከዓ እቶም ዶኳተር ንኣቶ ጉፍታ ሪኦም ድሕሪ መውፅኦም ካብዚ ንላዕሊ ወላ ሓደ ክገብሩ ከም ዘይክእሉን ተሪፉ ዘሎ ናይ ፈጣሪ ስራሕ ምዃኑ ይነግርዎም። ነዚ ሰሚዑ ሱሪንደር ናብ ደቂሶምሉ ዝነበሩ ኣቶ ጉፍታ ይመርሕ። ኣቶ ጉፍታ ንሱሪንደር ምስ ረኣይዎ ሓደ ነገር ይነግርዎ። ንሶም ሞቶም ስለ ዘይተርፍ ንጓሎም ከዓ ንዝኣምንዎ ሰብ ገዲፎምሉ ክሞቱ ስለ ዝደልዩ ሱሪንደር ከዓ ንጓሎም ክምርዓዋ ይሓትዎ። ሱሪንደር ግን ዋላ እውን ንታኒ ክምርዓዋ ይደሊ ይኹን ነዚ ከምዚ ዓይነት ነገራት ተጠቂሙ ክምርዓዋ ግን ድሌቱ ይነበረን። ኮይኑ ግን መምህሩ ኣቶ ጉፍታ ስለ ዘገደድዎ ኣብቲ ሆስፒታል ውሽጢ የምርዕዎም። ድሕሪ ዝተወሰነ መዓልታት ኣቶ ጉፍታ ናይ ጓሎም መርዓ ሪኦም ዓረፉ። በዚ ከዓ ሱሪንደር በዓልቲ ቤቱ ሒዙ ናብ ገዝኡ መፀ። ኮይኑ ግን ኣብቲ ከባቢ ዝነበሩ ናይ ሱሪንደር ጎረባብቲ ከይነገሮም ብምምርዓዉ ሕሹኽሹኽ ይብሉ ነበሩ። ሱሪንደር ግን ወላ ሓደ ይመሰሎን። ንውሽጢ ብምእታው ነቲ ናይ ባዕሉ መደቀሲ ዝነበረ ገዲፉ ክዳውንቱ ኣኪቡ በይና ክትከውን ብምባል ናብ ላዕለዋይ ናይቲ ገዛ ክፍሊ ብምኻድ ዝተመሳቐለ ኣቑሑቱ ብምትዕርራይ ክድቅስ ይፍትን። ብከምዚ ዓይነት ኣካይዳ ከዓ ሱሪንደር ናብ ርኡብቲ ገዛ ይጅምር። ታኒ ከዓ ኣቦኣ ናፍቃሪዐን ስለ ዝሰኣነት ኮፍ ኢላ እናበኸየት ትሓድር። ንፅባሒቱ ንግሆ ዓርክ ሱሪንደር ቦቢ ሱሪንደር ከይነገሮ ስለ ዝተመርዓወ ብሕርቃን እናጨደረ ነቲ ማዕፆ ክሃርሞ ይጅምር። ሱሪንደር ከዓ ናብ ውሽጡ ምስ ኣተዎ ኩሉ ዝተፈጠረ ነገር ሓደ ብሓደ ይነግሮ። ቦቢ ነቲ ሓቂ ድሕሪ ምስምዑ በቲ ነገር ይሓዝን። ብከምዚ ዓይነት ኩነታት ሱሪንደር ዝተወሰነ መዓልቲ ኣብ ገዛ ድሕሪ ምሕላፉ ሓደ መዓልቲ ንግሆ ንስራሕ ክኸይድ ስለ ዘለዎ ናብ ናይ ታኒ ክፍሊ ከይዱ ይኮሕኮሕ። ታኒ ግን ካብ መደቀሲኣ ክትወፅእ ፍቓደኛ ኣይነበረትን። ነዚ ዝተዓዘበ ሱሪንደር ንታኒ ቁርሲ ድሕሪ ምድላው ቁርሳ ክትበልዕ ዝሕብር ፅሑፍ ፅሒፍላ ናብ ስራሕ ቦትኡ ምርሐ። ኣብቲ ስራሕ ምስ በፅሐ ኩሎም መሳርሕቱ ከም ዝተመርዓወ ስለ ዝሰምዑ ኣብ ገዝኡ ንክዕድሞም ክሓትዎ ንዕዘብ። ሱሪንደር ግን ንታኒ ክጭንቕ ኣብ ዘይምድላዩ ኣይከውንን ወላ እንተበሎም ንሶም ግን ክሰምዕዎ ይከኣሉን። ኣብ መወዳእታ ከዓ ምሸት ናብ ገዝኡ ከም ዝመፁ ነጊርዎም ናብ ስርሖም ኣተዉ። ሱሪንደር እውን ካብ ስራሕ ምስ ተመለሰ ንታኒ ኣብ ስርሑ ዝተፈጠረ ነገር ይነግራ። ስለዚ ፍቓደኛ እንተኮይና ነቶም ዝመፁ መሳርሕቱ ክትላለዮም ይሓታ። ደስ እንተዘይልዋ ግን ዋላ እንተዘይወፀት ሽግር ከም ዘይብሉ ነጊርዋ ነቶም ኣጋይሹ ዝኸውን ሓደ ሓደ ነገራት ንምድላው ንላዕሊ ደየበ። ኣብቲ ቦታ ዝነበሩ መሳርሕቱ ከዓ የሳስዮም ነበረ። ሃንደበት ግን ከይተሓሰበ ንበይኑ ዘሳስስ ዝነበረ ሱሪንደር ንምሕጋዝ ታኒ መፅያ ትሕግዞ። ንየዕሩኽቱ ከዓ ከም በዓልቲ ገዝኡ ኮይና ተሳስዮም ነበረት። ጽቡቕ ናይ ምዝንጋዕ ግዜ ሕሊፎም የዕሩኽቱ ነናብ ገዝኦም ምስ ከዱ ታኒ ንሱሪንደር ክሳብ ሕጂ ዘርአየቶ ባህሪ ይቕሬታ ብምሕታት ካብ ሕጂ እንዳሓር ንዕኡ ግቡኣ ትፍጽም ሰበይቱ ክትኮነሉ ምዃና ትነግሮ። ኮይኑ ግን ታኒ ንሱሪንደር ከተፍቅሮ ከም ዘይትኽእል ነገረቶ። ነዚ ዝሰምዐ ሱሪንደር ልቡ ተሰበረ።
ንጽባሒቱ ንግሆታኒ ንሱሪንደር ቁርስ እዳለወትሉ ነቲ ተፈናጢሑ ዝነበረ መደቀስ ክላስ እውን ብጽቡቕ ኣለዓዒላ ኣዕረየትሉ። ሱሪንደር ነዚ ምስ ረኣየ ታኒ ብኸምዚ መልክዕ ብምቕያራ ኣመና ይሕጐስ። ንኽትፈትዎ ከዓ ሓደ ሓደ ኣክት ከርእያ ይጅምር። ይኹን ደኣ እምበር ታኒ ብኡ ክትሰሓባ ኣይከኣለትን። ካብ ዕለታት ሓደ መዓልቲ ታኒ ኣስቤዛ ገዚኣ ናብ ገዛ ኣብ ትምለሰሉ ሰዓት ሓደ ፖስተር ትዕዘብ። እቲ ፖስተር ከዓ ናይ ሳዕስዒት ውድድር ነበረ። ነቲ ፖስተር ብምሓዝ እውን ናብ ገዛ ኣምርሐት። ንሱሪንደር እውን ናብቲ ናይ ሳዕስዒት ውድድር ንኽትኣቱ ተሓቶ። ሱሪንደር ንእሽተይ ድሕሪ ምሕሳብ ነቲ ናይ ሳዕስዒት ውድድር መመዝገብ ዝኸውን ገንዘብ ኣቐሚጠላ ናብ መደቀሲ ክፍሉ ኣተወ። ነዚ ዝተኣዘበ ታኒ ንሱሪንደር ኣመስገነቶ። ኣብ ዝቕጽል ሱሪንደር ንቦቢ ምስ በዓልቲ ገዝኡ ፍቕሪ ከም ዝሓዞ ክዛረብ ንዕዘብ። ይኹን ደኣ እምበር ንሳ ግን ምስኡ ፍቕሪ ክሕዛ ከም ዘይክእል ከም ዝነገረቶም ብኸምዚ ዓይነት ህይወት ንምቕጻል ንዕኡ ከቢድ ሓደጋ ከም ዘለዎ ንዓርኩ ይነግሮ። በዚ ከዓ ቦቢ ሓደ ሓሳብ ከም ዘለዎ ይነግሮ። ንሱ ከዓ ታኒ ከም ተፍቅሮ ዓይነት ሰብ ንኽቕይሮ ሓሳብ የምጽእ። ሱሪንደር እውን በዛ ሓሳብ ብምስማዕ ንቦቢ ጨጉሩ ከተዓራርዮን ናብ ካልእ ሰብ ክቕይሮ ንዕዘብ። ነዚ ኩሉ ገይሩ ነብሱ ድሕሪ ምቕያሩ ታኒ ናብቲ ሳዕስዒት ትወዳደረሉ ቦታ ይምርሕ። ኣብቲ ቦታ ሓደ ትሬኒንግ ድሕሪ ምግባሮም እቶም ኣሰልጠንቲ ትውድድር ክልተ ኮይኖም ነቲ ትሬኒንግ ክወስድዎ ቁፅሪ ከም ዘልዕሉ ይገብርዎም። ሱሪንደር ዘልዓሎ ቁፅሪ ከዓ ምስ ናይ ታኒ ተመሳሳሊ ነበረ። ነዚ ዝተዓዘበ ሱሪንደር ስለ ዝፈረሐ ክወፅእ ክብል እቲ ኣሰልጣኒ ሒዙ ናብ ታኒ ብምውሳድ ብሓደ ክለማመዱ ይገብሮም። በዚ ከዓ ታኒ ምስ ሱሪንደር ይላለዩ። ሱሪንደር ከዓ ሽሙ ራጅ ምዃኑ ነጊርዋ ምስ ታኒ ይላለ። ሽሙ ድሕሪ ምንጋሩ ንታኒ ክማረኽ ኣይፍትን። ታኒ ግን ብሱሪንደር ወይ ብራጅ ጠባይ ስለ ዝተደናገረድ ስለ ዝተላለዩ ደስ ከም ዝበላ ነጊራቶ ኸደት። ቀፂሉ ሱሪንደር ንራጅ መሲሉ ዝተኸደኖ ክዳን ድሕሪ ምቕያሩ ሱሪንደር ብምዃን ናብ ገዝኡ ምስ ተመለሰ ሰበይቱ ከይትጥርጥሮ ስለ ዝፈርሐ ገጹ ሓቢኡ እናብ መደቀሲ ክፍሉ ጎየየ። ክዳውንቱ ይዕርዩ ፀጉሩ ዝተኻኺሉ ንታሕቲ ድሕሪ ምውራድ ምስኣ ድራር ክበልዕ ይጅምር። ቀፂሉ ንታኒ ካብ ድር ሕጂ ከም ዘምስን ኦቨርታይም ስራሕ ይሰርሕ ከም ዘሎ ይነግራ። ምስኣ ራጅ መሲሉ ኣብ ዝተራኸበሉ ግዜ ንኸይትጥርጥሮ ዝተፈላለዩ ምኽንያታት ይድርድረላ። ኣብ ዝቕፅል መዓልቲ ታኒ ንራጅ ረኣየቶ። ከም ናይ ትማሊ ዓይነት ባህሪ ንኸየርእያ ከዓ ጠንቀቐቶ። ቀፂሎም ናብ ልምምድ ኣተዉ። ኣብ ዝለማመዱሉ ግዜ ራጅ ወላ ሓደ ናይ ሳዕስዒት ክእለት ስለ ዘይነበሮ ንዝገብርዎ ብግቡእ ክሰርሕ ኣይከኣለን። ታኒን ራጅን ብኸምዚ ዓይነት መዓልቲ ምስ ኣሕለፉ ንምሸቱ ታኒ ናብ ገዛ ኣብ ትምለሰሉ ሰዓት ብርቱዕ ዝናብ ይሃርም። ነዚ ዝረኣየ ራጅ ነቲ ገጣሚ ንምጥቃም ንገዝኣ ሒዝዋ ክኸይድ ይውስን። ታኒ ከዓ ወላ ሓደ ኣማራፂ ስለ ዘይነበራ ኣብ ሞትኡ ብምድያብ ብሓደ ናብ ገዝኣ የምርሑ። ታኒ ካብቲ ዝናብ ንነብሳ ክትከላኸል ክትፍትን ከላ ራጅ ግን ንታኒ ነቲ ዝናብ ክትፈርሖ ከም ዘይብላን ንነብሳ ከተዘናግዓ ይነግራ። እዚ ይዛረብ ዝነበረ ራጅ ዓይኑ ዓሚቱ ኢዱ ብምፍናው በቲ ዝናብ ክህረም ይጅምር። ታኒ በዚ ነገር ሓሪቓ ዓይኑ ከፊቱ ብስነ ስርዓት ክዝውር ትነግሮ። ንሱ እውን ሓሳባ ብምቕባል ዓይኑ ከፊቱ ብምዝዋር ኣብ ገዝኣ የብፅሓ። ታኒ ምስ ራጅ ድሕሪ ምፍልላያ ናብ ገዛ ኣትያ ክዳውንታ ቀያይራ ገብርዎ ዝነበሩ እናሓሰበት ምስሓቅ ጀመረት። እዚ እናገበረት ከዓ ሱሪንደር ከምቲ ዝተለመደ ክዳውንቱ ብምቕያር ናብ ገዝኡ ኣተወ። ብዙሕ ማይ ስለ ዝሃረሞ ክስዕልን ክህንጥስን ይጅምር። ንታኒ ከዓ ከፊታቱ ዝነበረት ፊንስትራ ክትዓፅዎን ከምኡ ቁሪ ከይትወስድ ይነግራ። ታኒ እውን ሱሪንደር ዝበላ ክትገብር ስለ ዘለዋ ከፊታቱ ዝነበረት ፊንስትራ ዓፀወቶ። ንጽባሒቱ ኣብቲ ናይ ሳዕስዒት መለማመዲ ቦታ ዝነበሩ ሰልጠንቲ ካብ ሎሚ ጀሚሩ እቲ ውድድር ከም ዝጅመር ነቶም ተወዳደርቲ ይነግርዎም። ነዚ ዝሰምዐት ታኒ በቲ ነገር ሓዚና ተረፈት። ራጅ ከዓ ንዓ እናተዓዘበ ነቲ ውድድር ከም ዝዕወትሉ ርግፀኛ ኮይኑ ይነግራ። ታኒ ግን ከምኡ ዓይነት ሰብ ምስኣ ከሎ ክትስዕር ከም ዘይትኽእል ትነግሮ። ነዚ ዝሰምዐ ራጅ በቲ ነገር ኣመና ብምሕዛን ንዓኣ ዝኸውን መሓዛ ክትመርፅ ነጊርዋ ኸደ። ቀፂሉ ሱሪንደር ናብ ዓርኪ ቦቢ ብምኻድ ናይ ራጅ ፀወታ ኣብዚ ከም ዘብቅዐ ነጊርዎ ራጅ ዝኽደኖም ዝነበረ ይመልሰሉ።
ኣብ ዝቕፅል መዓልቲ ታኒ ከምቲ ልማድ ናብቲ ቦታ ውድድር መፀት። ኮይኑ ግን እቲ ዝበፅሓ መሓዘ ኣራጅ ኣብቲ ቦታ ኣይነበረን። ብዝተዛረበቶ ተጣዒሳ ከዓ ታኒ ንራጅ ክደልየ ብምውሳን ካብቲ መወዳደሪ ቦታ ኣዳራሽ ዝሰርሓሉ ቦታ ኣፀርያ ኸደት። ናብ ይሰርሓሉ ዝተባሃለ ቦታ እውን ኣምርሐት። ኣብቲ ቦታ ንዝነበሩ ሰባት ከዓ ራጅ ዝበሃል ሰብ እንተሎ ተሓቶም። ኣብቲ ቦታ ዝነበረ ቦቢ ምስ ረኣያ ናብ ሱሪንደር ደው ኢሉ ቀልጢፉ ክመፅእ ይነግሮ። ሱሪንደር ከዓ ብቁልጡፍ ክዳውንቱ ብምቕያር ራጅ መሲሉ ይመጽእ። ብድሕሪ እዚ ኮፍ ኢሎም ዘረባ ጀመሩ። ታኒ ከዓ ንዝተዛረቦቶ ነገር ይቕሬታ ተሓቶ። ካብ ድሕሪ ሕጂ ከዓ ምስኡ ሳዕስዒት ክትለማመድ ፍቓደኛ ምዃና ነገረቶ። ብኸምዚ ዓይነት ከዓ ታኒን ራጅን ብምቅርራብ መዓልቶም ከሕልፍዎ ጀመሩ። ኣብ መወዳእትኡ ከዓ ልምምዶም ፍረፍሪው ዝፅበይዎ ዝነበሩ ውድድር ክስዕሩ ከኣሉ። ምስ ቤስት ፋይቭ እውን ኣተዉ። በዚ ምክንያት ከዓ ራጅ ንታኒ ሓደ ሓሳብ ይቕርበላ። ስለ ዝሰዓሩ ብሓደ ድራር ክበልዑን ብሓንሳብ ከምሲዩን ይሓታ። ንሳ እውን በዚ ተሰማሚዓ ናብ ሓደ ቦታ ይኸዱ። ኣብቲ ቦታ ምስ በፅሑ ምግቢ ድሕሪ ምእዛዞም ቀልጢፉ ነቲ ምግቢ ምን ወድኦ ይወዳደሩ። ብኸምዚ ከዓ ብላዕሊ ዝተፈላለየ ምግቢ እናኣዘዙ ምብላዕ ቀጸሉ። ታኒ ብዙሕ ምግቢ በሊዓ ስለ ዝነበረት ነቲ ውድድር ክትዕወተሉ ይከኣለትን። በዚ ከዓ ኣትሒዞምሉ ዝነበሩ ጉዳይ ራጅ ክስዕር ከኣለ። ቀፂሉ ራጅ ስለ ዝሰዓራ ዝእዝዛ ነገር ከም ዘሎ ነጊርዋ ናብ ገዝኣ ከም ትኸይድ ይገብር። ታኒ ኣብ ገዛ ምስ በፅሐት ሓጎስ ኣብ ገጻ ይንበብ ነበረ። በዚ ከዓ ንበዓል ቤታ ተቐበለቶ። ቀፂላ ምስ 5 ብሉፃት ሰባት ከም ዝኣተወት ነጊራ ሓደ ውድድር ጥራሕ ከም ዝተረፈ ወሰኸትሉ። ሱሪንደር እውን ነቲ ኩሉ ተሓቂ ዋላ እንተፈለጠ ከም ዘይፈለጠ ብምምሳል ብናይ ሰበይቲ ሓጎስ ክድሰት ይጅምር። ታኒ ከዓ ነዚ መልኪታ ዝሰራሓቶ ጽቡቕ ምግቢ ከም ዘሎ ነገረቶ። ሱሪንደር ንራጅ መሲሉ ኣብ ዝዋስአሉ እዋን ካብ ዓቐን ላዕሊ ምግቢ በሊዑ ስለ ዝነበረ ካልእ ምግቢ ክበልዕ ይኽእል ኣይነበረን። ኮይኑ ግን ንሰበይቱ ከይሕዝን ብምሕሳብ ብሓይሊ ክበልዕ ይጅምር። ኣብ ዝቕፅል መዓልቲ ታኒ ከምቲ ዝተለመደ ኣብቲ መለማመዲ ቦታ ኮይና ሓድሽ ሳዕስዒት እናተላመደት ከላ ምስ ሓንቲ ጓል ተጋጨወት። በዚ ሰዓት እታ ጓል ንታኒ ክትቋየቋ ትርአ። ነዚ ረኣይ ራጅ ኣብ ማእኸለን ኣትዩ ከተዓርቐን ኣብ ዝፈተነሉ እዋን ናይታ ጓል ኣፍቃሪ ንታኒ ከፈራርሓ ፈተነ። ኮይኑ ግን ታኒ ብሰብ ዘይትዳሃልን ዘይትፈርሕን ዓይነት ሰብ ስለ ዝነበረት ነቶም ዘፈራርሕዋን ዘጋጨውዋን መጻምድቲ ብሞቶ ባዕላ ሒዛ ከተጓዮም ትርአ። ኣብ መወዳእትኡ ከዓ ጓያቶም ናብ ሓደ ናይ ክዳን መእለኺ ዝመልአ ሕብራዊ ማይ ተእትዎም። በዚ ከኣቶም ሰባት ሕብሪ ብሕብሪ ይኾኑ። እዚ ኩሉ ክኸውን ከሎ ራጅ ኣብ ድሕሪኣ ኮፍ ኢሉ ይዕዘብን የጣቕዓላን ነበረ። ብታኒ ስራሕ ዝተገረመ ራጅ ብኸምዚ ዓይነታት ዘዋውራ ሞቶ መን ከም ዝረኣያ ይሓታ። ንሳ እውን ቀደም ኣብ ትነብረሉ ዝነበረት ቦታ ሞቶ እንዳሰረቐት ትዝውር ከም ዝነበረት ነገረቶ። ራጅ ከዓ ብዚ ነገረቶ ናይ ታኒ ታሪክ ይግረም። ቀፂሉ ራጅ ንገዝኣ ምስ ኣብፅሓ ጽባሕ ወላ ሓደ ፕሮግራም ከይትሕዝን ምስኡ ምሉእ መዓልቲ ክትሕልፎ ምዃና ይነግራ። ታኒ እምቢ ዋላ እንተበለት ራጅ ግን ክሰምዓ ኣይከኣለን። ንጽባሒቱ ታኒ ምስ ራጅ ተተሓሒዞም ካብቲ ከተማ ብምውፃእ ጽቡቕ ግዜ ክሕልፉ ጀመሩ። ቀፂሉ ራጅ ናብ ሓደ ልዕል ዝበለ ቦታ ብምውሳድ ናብ የዕርኽቱ ደው ኢሉ ብመብራህቲ ኣይ ላቭ ዩ ዝብል ጽሑፍ ክጽሕፍሉ ይነግሮም። ንሶም እውን ከምቲ ዝበሎም ይገብሩ። ነዚ ዝተዓዘበት ታኒ ብናይ ራጅ ተግባራት ሰንበደት። ቀፂላ ናብ ራጅ ተጠውያ እንታይ ከም ዝኾነ ሓተተቶ። ንሱ እውን ከም ዝፈትዋ ነገራ። ታኒ ከዓ ዓይኒ ራጅ እናረኣየት ብእኡ ስለ ዝተፈቕረት ዕድለኛ ምዃናን ኮይኑ ግን ንሳ ዝተመርዓወት ጓል ከም ዝኾነት ነገረቶ። ራጅ ብወገኑ እዚ ትብሎ ዘላ ነገር ንዕኡ ወላ ሓደ ከም ዘየጨንቆን ንሱ ዝደልዮ ነገር እንተሃሊ ከዓ ከም ዘፍቅራ ጥራሕ ክትፈልጥ ከም ዘለዋን ምዃኑ ይነግራ። ታኒ እቲ ነገር ብዝበለፀ ከጨንቃ ስለ ዝጀመረ ንራጅ ክገድፋ ነገረቶ። ካብ ድሕሪ ሕጂ ክራኸቡ ከም ዘይብሎም ነጊራ ናብ ገዛኣ ኣምርሐት። ኣብ ገዛኣ ምስ ኣተወት ታኒ ኣብ ሓሳብ ኣትያ ሰብኣያ ሱሪንደር ይሪኣ። ሱሪንደር ከዓ ነታ ኣብ ዓሚቕ ሓሳብ ዝነበረት ሰበይቱ ንምንታይ ከምዚ ከም ዝኾነት ይሓታ። ንሳ ግን ወላ ሓደ ዓይነት መልሲ ክትወይ መረፀትን። በዚ ከዓ ሱሪንደር ንዓኣ ክሕጉስ ይኽእል እዩ ናብ ዝበሎ ናብ ሓደ ቦታ ሒዝዋ ኸደ። እቲ ቦታ ብጃፓናውያን ዝካየድ ኤግዚቢሽን ነበረ። ሱሪንደር ከዓ ንዕኡን ሰበይቱን ናብ ጃፓን ከይዶም ንኽዘናግዑ ዘኽእሎም ትኬት ንምርካብ ምስ ሓደ ግዙፍ ጃፓናዊ ክበኣስ ንዕዘብ።
ሱሪንደር ነቲ ሰብ ዝኸውን ዓቕሚ ነበሮን ኮይኑ ግን ንሰበይቱ ኣመናይ ፈትዋ ስለ ዝነበረ ነቲ ዕድል ተጠቂሙ ምስኣ ሕጉስ ዝኾነ ህይወት ክምስርት ይደሊ ብምንባሩ ነቲ ግዙፍ ሰብ ብክንደይ ፃዕሪ ይስዕሮ። ኮይኑ ግን ኣብ ኣካላቱ ጉድኣት ይበፅሖ። ኣብ ገዛ ምስ በፅሑ ታኒ ንሰብኣያ ክትቋየቆ ጀመረት። ኣብ ከምዚ ዓይነት ኩነታት ንህይወቱ ክሓስብ ከም ዘለዎን ንዓኣ ከምዚ ዓይነት መስዋዕቲ ክኸፍለላ ከም ዘይብሉ ነጊራቶ እናበኸየት ገዲፋቶ ናብ መደቀሲ ኣምርሐት። ንፅባሒቱ ንግሆ ሱሪንደር ታኒ ብዝተዛረቦቶ ነገር ሓሪቑ ስለ ዝነበረ ምስሑ ከይሓዘን ናብ ስርሑ ኸደ። ነዚ ዝረኣየ ታኒ ብዝገበረቶ ነገር ስለ ዝሓፈረት ንሱሪንደር ምስሑ ሒዛትሉ ናብቲ ናይ ስራሕ ቦትኡ ምርሐት። ኣብኡ ምስ በፅሐት ንሱሪንደር ምግቢ ድሕሪ ምሃባ ኣብ ወረቐት ይቕሬታ ዝብል ፅሑፍ ሃበቶ። በዚ ኸኣ ይሕጎስ እሞ ምሸት ፊልም ክትርኢ ትኽእል እንተኾይና ይሓታ። ንሳ እውን ሕራይላቶ ኸደት። ንምሸቱ ሱሪንደር ምስ ታኒ ተተሓሒዞም ናብ ሓደ ሲነማ ይኸዱ። ብሓንሳብ ኮይኖም ከዓ ፊልም ክርኢ ጀመሩ። ይኹን ዳ እምበር ታኒ ሓሳባታ ኩሉ ዝነበረ ምስራች ኮይኑ ኣብቲ ፊልም ኣድህቦ ይነበራን። ካብቲ ቦታ ከዓ ተሲኣ ኸደት። እቲ ፊልም ተወዲኡ ሱሪንደር ከዓ ናብ ልቡ ተመሊሱ ሰበይቱ ክርኢ ቁልሕ ምስ በለ ኣብቲ ኮፍ ዝበለቶ ይነበረትን። ኣብ ዝተፈላለዩ ቦታታት እናኸደ ከዓ ክደልያ ጀመረ። ኮይኑ ግን ታኒ ክትርከብ ኣይከኣለትን። በዚ ሰዓት ከዓ ቦብ ዓርኪ ይድውለሉ። ታኒ ናብቲ ቅድሚ ሕጂ መፅያቶ ዝነበረት ቦታ ከም ዝመፀትን ንራጅ ትደሊ ምህላዋ ይነግሮ። ነዚ ዝሰምዐ ሱሪንደር ከዓ በዚ ነገር ልቡ ተሰበረ። ቀፂሉ ክዳውንቱ ብምቕያር ራጅ መሲሉ ናብ ታኒ መፀ። ታኒ ኣብ ገጽ ራጅ ወላ ሓደ ዓይነት ምርባሽ ስለ ዘይረኣየት ብኸመይ ንዓኣ እናፍቀራን ከም ዘይረኽባ እናፈለጠ ክሳብ ሕጂ ሕጉስ ምህላው ተሓቶ። ንሱ ብወገኑ ኩሉ ግዜ ንዓኣ ኣብ ዝሪእየሉ እዋን ንኣምላኹ ከም ዝሪኦን በዚ ከዓ ንዓኣ ኣመና ከም ዝፈትዋን ስለዚ ንዓኣ ኣፍቂሩ ግን ከዓ ብዘይምርካቡ ከም ዘየጨንቆን ከም ዘይተሓሳስቦን ይነግራ። ንሳ እውን ልክዕ ከምኡ ብካልእ ሰብ ጌራ ኣምላኻ ትዕዘብ እንተኮይና ነቲ ሰብ ከም ትፈትዎን ነዚ ክትፈልጥ ከም ዘለዋ ይነግራ። ነዚ ድሕሪ ምስማዓ ታኒ ናታ ህይወት ከም ትዝብሎ ዘሎ ቀሊል ዘይምዃኑን ኣብ ካልእ ሰብ ከዓ ኣምላኻ ክትሪኦ ከም ዘይከኣለትን ንወላ ሓደ ሰብ እውን ከም ዘይትፈቱ ትነግሮ። ድሕሪ እዚ ራጅ ካብ ዝነበሮ ተሲኡ ንታኒ ምስኡ ክተመልኽ ይሓታ። ናታ ሓሳብ ከዓ ክሳብ ፅባሕ መልሲ ክትነግሮ ከም ዘለዋ ይነግራ። ነዚ ምስ ሰምዐት ታኒ ንራጅ ሒዝዋ ንኽሃድምን ካብዚ ዘላት ህይወት ሒዝዋ ክጠፍእን ነገረቶ። ራጅ ከዓ እቲ ውድድር ምስ ተወድአ ሒዝዋ ከም ዝጠፍእ ይነግራ። ብድሕሪ እዚ ራጅ ክዳውንቱ ቀያይሩ ናብ ሱሪንደር መንነቱ ይምለስ። ንቦቢ ዓርኩ ከዓ ኩሉ ዝተፈጠረ ነገር ይነግሮ። ቦቢ ከዓ ንሰበይቱ ታኒ ኩሉ ነገር ብግልፂ ክነግራን ንሱ ባዕሉ ራጅ ከም ዝኾነ ከረዳእ ይመክሮ። ሱሪንደር ግን ነዚ ክገብር ከም ዘይክእልን ከም ዘይከውንን ክነግሮ ንዕዘብ። ቦቢ ብወገኑ ናብ ሱሪንደር እናረኣየ ሱሪንደርን ራጅን ተመሳሰልቲ ሰባት ከም ዝኾኑን ፍልልዮም ከዓ ራጅ ስለ ታኒ ብግልፂ ዝዛረብን ዝስምዖ ነገር ከይሓበ ዝነግር ሰብ ከም ዝኾነን ሱሪንደር ግን ፈራሕ ብምዃኑ ንሰበይቱ ክስነ ከም ዝኽእል ክነግሮ ንዕዘብ። ስለዚ መንነቱን ፍቅሩን ክነግራ ከም ዘለዎ ክመክሮ ንዕዘብ። ሱሪንደር ግን ካብ ድሕሪ ሕጂ ሱሪንደር ኮይኑ ንሰበይቱ ክረኽባ ከም ዘይክእልን ራጅ ብምዃን ንታኒ ሒዝዋ ክጠፍእ ኣብ ውሳነ ከም ዝበፅሐ ይነግሮ። ንፅባሒቱ ንግሆ ሱሪንደር ንሰበይቱ ብንግህኡ ተሲኡ ናብ ቤት መቕደስ ሒዝዋ ኸደ። ኣብኡ ከዓ ሱሪንደር ንታኒ ሎሚ ንዓኣ ፍሉይ መዓልቲ ከም ዝኾነን ክፅልየላ ከም ዝኾነን ነጊርዋ ምፅላይ ይጅምር። በዚ ከዓ ሱሪንደር ንኣምላኹ ንታኒ ናብኡ ንክመልሰሉን ንዕኡ ክተፍቅር ንክገብራ ክፅሊ ንርኢ። ታኒ እውን ንኣምላኻ ትፈትዎ ሰብ ከርእያን ኣብ ጎና ክገብረላን ክፅሊ ንሪኣ። ኮይኑ ከዓ ናይ ክልቲኦም ጸሎት ተወዲኡ ታኒ ንሱሪንደር ትፅበዮ ዝነበረት ሰብ ምዃኑ ተዓዘበት። ብከምዚ ዓይነት ኩነታት ኮይና ከዓ ውሳነኣ ወሰነት። ምስ ራጅ ክትጠፍእ ምሕሳባ እውን ጠጠው ኣበለት። ኣብታ ናይ ውድድር ምሸት መዓልቲ ከዓ ምስ ራጅ ተራኸበት። ታኒ ከዓ ንራጅ ንሱ ዝበላ ነገር ሓቂ ከም ዝነበረን ትፈትዎ ሰብ ከም ዝረኸበትን ነገረቶ። ነዚ ዝሰምዐ ራጅ ከዓ ከም ራጅ ኮይኑ ብምሕዛን ከም ሱሪንደር ኮይኑ ከዓ ብምሕጓስ ስምዒቱ ሓቢኡ ስቕ ኢሉ ጠጠው በለ። በዚ ከዓ ታኒ ንራጅ ይቕሬታ ሓቲታ ናብቲ ውድድር ዝካየደሉ ዝነበረ ቦታ ኣምርሐት። ንነብሳ ዳልያ ከዓ ኣብቲ መድረኽ ደየበት። ኮይኑ ግን ናይ ራጅ ሽም ብተደጋጋሚ ኣብ ዝፅዋዓሉ ዝነበረ ሰዓት ራጅ ክወፅእ ኣይከኣለን።
ኮይኑ ኸኣ ዘይተስቢታዊ ነገር ይፍጠር። በትራድ ዝወፀሉ ማዕጾ ሱሪንደር ነቲ ሓቀኛ መንነቱ ለቢሱ ይመጽእ። እቲ ሙዚቃ ተኸፊቱ ኸኣ ታንን ሱሪንደርን ምስዕሳዕ ይጅምሩ። ታኒ ኸኣ በቲ ነገር ድንግርግር ትብል፣ ምኽንያቱ ኸኣ እዚኦም ናይ ሳዕስዒት ስታይል ዝመሃረቶ ንራጅ ነበረ። በዚ ኸኣ ኩሉ ነገር ተሓዋዊስዋ ኣብ ማእኸል ሳዕስዒት ንዝሓለፉ ነገራት ክትዝክሮም ጀመረት። በዚ ኸኣ ሰብኣያ ሱሪንደር ማዕረ ክንደይ መስዋዕቲ ከም ዝኸፈለላ ክትሓስብ ትረአ። ስለዚ ክትጎድዖ ዝሓሰበት ሰብን ኣፍቂራቶ ዝነበረት ሓደ ምዃኖም ምስ ተረድአት ብዝገበረቶ ግብሪ ሓፈረት። ቀፂሎም ታኒ ምስ ሱሪንደር ሳዕስዒት ተወዲኡ መጋረጃ ይዕጾ። በዚ ኸኣ ታኒ ሕንቕንቕ እናበለት ሱሪንደር ዝገበረላ ነገር ከተመስግኖን ምስኡ ፍቕሪ ከም ዝሓዛን ንሰብኣያ ኸኣ ኩሉ ግዜ ከም ትፈትዎ ነገረቶ። ከምኡ ዓይነት ሰብኣይ ስለ ዘለዋ ዕድለኛ ምዃናን ብኡኡ ኸኣ ዕግብቲ ምዃና ነጊራ ሓቆፈቶ። በዚ ኸኣ እቲ ታሪኽ ኣብዚ ይውዳእ። ፍትዋት ተኸታተልቲ መደብና ዝረኣኹሞ ፊልሚ ነዚ ይመስል ነይሩ። ከም ዝፈተኹሞ ኣይጠራጠርን። እንተፈቲኹሞ ላይክ ብምግባር ዘለኩም ሓሳብ ይኹን ርእይቶ ኣብ ኮሜንት ሴክሽን ኣቕምጡልና። ነዛ ቻነልና ሳብስክራይብ ዘይገበርኩም ሳብስክራይብ ብምግባር ናይ ማኣድና ተኻፈልቲ ኩኑ እናበልኩ ኣብ ዝቕፅል ብኻልእ መደብ ክሳብ ንራኸብ ሰሰናዩ።